ዕዙዝ ሰላምታና ተቐበሉ። ፈነወና ኣብ ምክታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ፍርቂ መዓልትን ፈረቓን ኣኺሉ ንሎሚ 20 ነሓሰ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ሮቤል በረኸተ። ንምክታልኩም ብኽብሪ እናዓደምኩ ብቐንዲ ኣርእስቲ ዜና እፍልም። ሃገራዊ ዋዕላ ሕርሻዊ መጽናዕትታት ኤርትራ 2026 ሎሚ 20 ነሓሰ ኣብ ኣስመራ ተኸፊቱ። ኣብ ከተማታት ካስልን ሃኖቨርን ጀርመን ህዝባዊ ሰሚናራት ተኻይዱ። ፖሊስ ትራፊክ ዞባ ማእከል ኣብ ድሕነት ትራፊክ ጽርግያ ዘተኮረ ኣስተምህራዊ ጎስጓስ ኣካይዱ። ኣብ ልዕሊ ሰራሕተኛታት ረድኤት ሕቡራት ሃገራት ዝካየድ መጥቃዕትታት ከም ዝወሰኸ ተገሊጹ። ሃገራዊ ዕዳ ኣሜሪካ ናብ 40 ትሪልዮን ዶላር ከም ዝዓረገ ጸብጻባት እታ ሃገር ሓቢሮም። ኣብ ሪፓብሊክ ማእከላይ ኣፍሪቃ ኣብ ዘይሕጋዊ መዐደኒ ወርቂ ብዘጋጠመ ምህማም መሬት ልዕሊ 100 ሰባት ሞይቶም። ዝርዝር ዜና። ንክልተ መዓልታት ዝቕጽል ሃገራዊ ዋዕላ ሕርሻዊ መጽናዕትታት ኤርትራ 2026 ሎሚ ኣብ ኣስመራ ተኸፊቱ። ወኪል ኤሪና ዳንኤል ወልዱ ዘዳለዎ ጸብጻብ ኣሎ፣ ገረመስቀል ገረዝግሄር ከቕርቦ እዩ። ሚኒስትሪ ሕርሻ ዝወደቦ ሃገራዊ ዋዕላ ሕርሻዊ መጽናዕትታት ኤርትራ 2026 ምስጓም ቀጻልነት ዘለዎም ስርዓታት ሕርሻን መግብን ንሃገራዊ ቁጠባዊ ዕብየት ብዝብል ቴማ ሎሚ 20 ነሓሰ ኣብ ኣስመራ ኣዳራሽ ሃኮሰ ተኸፊቱ። ኣብቲ ሚኒስትራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን፣ ክኢላታት ሞያውያን፣ ወከልቲ ሓረስቶት፣ ኣመስራሕቲ መግቢ ትካላትን ናይ ስራሕ መሻርኽትን ዕድመ ዝተገብረሎምን ዝተረኽብሉ መኽፈቲ ስነ ስርዓት፣ ኣቦ መንበር ኣሰናዳኢት ኮሚቴ ዶክተር ኤፍረም ገብረመስቀል ኣብ ዘስምዖ ቃል፣ እዚ ዋዕላ እዚ ባይታ ምክፋል መጽናዕታዊ ርኽበታት ንምፍጣር፣ ህልው ሕርሻዊ ብድሆታትን ዕድላትን ንምምርማር፣ ኣብ ምህዞኣዊ ኣገባባትን ሜላታትን ንምምይያጥ፣ ከምኡውን ንዘላቒ ዕብየት ጽላት ሕርሻ ኤርትራ ዝሕግዝ ግብራዊ ኣንፈታት ንምልላይ ዝዓለመ ከም ዝኾነ ገሊጹ። ንሚኒስተር ሕርሻ ወኪሉ ቃል ዘስምዐ ዋና ዳይሬክተር ክፍሊ ኣገልግሎት ሕጋጋትን ቁጽጽርን ኣቶ ተኽለኣብ ምስግና ብወገኑ፣ ነዚ ዋዕላ እዚ ንምክያድ ዝደረኸ እቲ ኣብ ወርሒ ጥሪ 2025 ዝተቓንዐ ኣህጉራዊ ዋዕላ ኤርትራዊ መጽናዕትታት ከም ዝኾነ ብምጥቃስ፣ ብዓንደ ርእሱ ጽላት ሕርሻ ኤርትራ ንምምዕባልን ከም እምነ ኩርናዕ ቁጠባዊ ዕብየት ሃገርና ተርኡ ንምርግጋጽን ንዝተኣትወ መብጽዓ ዳግማይ ዘነጽር ከም ዝኾነ ኣገንዚቡ። እዚ ዋዕላ እዚ ንክፉት ዘተን ምብህሃልን ከምኡውን ምልውዋጥ ፍልጠትን ምትሕግጋዝን ዕድል ዝፈጥር ምዃኑ ዝጠቐሰ ኣቶ ተኽለኣብ፣ ኣበርክቶን ተሳትፎን ኩሎም ናይ ስራሕ መሻርኽቲ ኣብቲ ንዘተ ዝቐርብ ዛዕባታትን ዝግበር ክትዕን ክዓዝዝ ኣዘኻኺሩ። ኣብዚ ንክልተ መዓልታት ዝቕጽል ሃገራዊ ዋዕላ፣ ሕርሻዊ ኤክስተንሽንን ትግባረን ተቐባልነትን ብሓረስቶት፣ ሕርሻዊ ምዲጂታል፣ ወሰኽ ክብርን ሕርሻ ዋኒንን፣ ድሕነት፣ ውሕስነትን መኣዛ መግቢ፣ ሕርሻዊ ባዮቴክኖሎጂን ኣገልግሎት ላቦራቶሪን፣ ክሊማዊ ለውጢ፣ ምብዳህን ምምካትን፣ ተወሳዊ ጸጋታትን ዕቃበ ስነ-ህይወታዊ ብዙሕነትን፣ ከምኡውን ሕርሻዊ ፖሊሲ፣ ቁጽጽርን ምሕደራን ኣብ ዝብሉ ሸሞንተ ቴማዊ ዛዕባታት ዘተኮረ 76 መጽናዕታዊ ወረቓቕቲ ክቐርብ እዩ። ኣብ ከተማታት ካስልን ሃኖቨርን ጀርመን ኣብ ህሉው ኩነታት ሃገርና፣ ዞባናን ዓለምን ዘተኮረ ህዝባዊ ሰሚናራት ተኻይዱ። ካብቲ ቦታ ዝበጽሓና ሓበሬታ ብመልክዕ ጸብጻብ ተዳልዩ ኣሎ። እልልታ ሃብተማርያም ከተቕርቦ እያ። ጠቕላሊ ቆንስል ኤርትራ ኣብ ፍራንክፈርት ጀርመን ኣቶ ክብረኣብ ተኸስተ፣ ብ15ን 16 ነሓሰ ኣብ ከተማታት ካስልን ሃኖቨርን ንዝነብሩ ዜጋታት ህዝባዊ ሰሚናራት ኣካይዱ። እቲ ሰሚናራት ኣብ ህሉው ኩነታት ሃገርና፣ ዞባናን ዓለምን፣ ተራ ንቑሕን ሓያልን ተሳትፎ ኣብ ምድልዳል ሃገራውያን ውዳበታት፣ ፕሮጀክት ኣሕዳሪት ቤት ትምህርቲ ኣፋምቦ፣ ከምኡውን ኣብ ቆንስላዊ ኣገልግሎት ዘተኮረ እዩ። ኣቶ ክብረኣብ ኣብ ዝሃቦ ሰፊሕ መግለጺ፣ ኣብዚ ዓለም ብኲናትን ስእነት ሰላምን ትሕቆነሉ ዘላ እዋን፣ ህዝቢ ኤርትራ ስኒቱ፣ ሓድነቱን ሰላሙን ዓቂቡን ልኡላውነቱ ኣውሒሱን ኣብ ህንጸት ሃገሩ ኣብ ዘተኮረሉ፣ ኣንፈቱ ንምቕያር ንዝካየድ ዘሎ ዘመተታት ብልዑል ንቕሓት ይከታተሎን ይምክቶን ከም ዘሎ ኣብሪሁ። ሓላፊ ህዝባውን ኮማውን ጉዳያት ኣብ ጀርመን ኣቶ ጠዓመ ሃይለ ብወገኑ፣ ንቑሕን ሓያልን ተሳትፎ ህዝቢ ኣብ ምሕያል ውዳበ ብዝብል ኣርእስቲ ኣብ ዝሃቦ መብርሂ፣ ውዳበ ማለት ሰብ ከም ዝኾነ፣ ብዘይ ተሳትፎ ህዝቢ ዝረጋገጽ ሓያል ውዳበ ድማ ከም ዘየለ ብምንጻር፣ ንቑሕን ሓያልን ተሳትፎ ንምርግጋጽ ብውጥን ይስራሕ ከም ዘሎ ኣነጺሩ። ምህናጽ ሃገር ንመንግስቲ ጥራይ ዝምልከት ዘይኮነስ፣ ናይ ነፍሲ ወከፍ ዜጋ ሓላፍነት ከም ዝኾነ ብምግላጽ፣ ህዝቢ ጉዳያቱ ዝፈልጥ፣ ከምኡውን ንዕላምኡ ጸኒዑ ዝሰርሕን ብተግባር ዝንቀሳቐስን እንተኾይኑ፣ እታ ሃገር ኣብ ሓጺር እዋን ከም ትምዕብልን ክትግስግስን ከም እትኽእል ኣብሪሁ። ኣብ መወዳእታ ተሳተፍቲ ሃገራውያን ውዳቤታት ንምሕያልን ኣብ ጉዳይ ሃገር ግቡኦም ንምምርካትን ከም ወትሩ ድልዋት ምዃኖም ኣረጋጊጾም። ፖሊስ ትራፊክ ዞባ ማእከል ኣብ ድሕነት ትራፊክ ጽርግያ ዘተኮረ ኣስተምህሮኣዊ ጎስጓስ ንመራሕቲ ዓበይቲ መካይን ኣካይዱ። ጋዜጠኛ ቤትኤል ሰሎሙን ዘዳለወቶ ጸብጻብ ፍርቱና ዓዶም ክተቕርቦ እያ። ፖሊስ ትራፊክ ዞባ ማእከል ንመራሕቲ ዓበይቲ መካይን ኣብ ድሕነት ትራፊክ ጽርግያ ዘተኮረ ጎስጓስ ኣካይዱ። ኣብቲ ብ14ን 18 ነሓሰ ንልዕሊ 300 መራሕቲ ኣገልግሎት ህዝባዊ መጓዓዝያ ከተማ ኣስመራን ኩባንያ ትራንስሆርንን ዝተኻየደ ኣስተምህሮኣዊ ጎስጓስ፣ ሓላፊ መርመራ ሓደጋታት ኣቶ ኢሳያስ ብርሃነን ሓላፊ ምቁጽጻርን መቕጻዕትን ኣቶ ኢሳቕ ያዕቆብን፣ ሕግታት ትራፊክ ምጥሓስ ብዘይካቲ ኣብ ህይወትን ንብረትን ዘውርዶ ጉድኣት ዝፈጥሮ ስነ ኣእምሮኣዊ ጸቕጢ ብቐሊል ከም ዘይጥመት ብምጥቃስ፣ መራሕቲ ተሽከርከርቲ ዕቱባት ክኾኑ ኣዘኻኺሮም። ኣብ ቀዳማይ መንፈቕ ናይ 2026 ብሰንኪ ጥሕሰት ሕግታት ትራፊክ ልዕሊ 1327 ሓደጋታት ከም ዘስዓበ ብምጥቃስ፣ ብሰንኩ 28 ሰባት ህይወቶም ክስእኑ ከለዉ፣ 356 ከቢድን ቀሊልን ኣካላዊ ጉድኣት ከም ዝወረዶም፣ ኣብ ንብረት ድማ ልዕሊ 10 ሚልዮን ናቕፋ ዝግመት ዕንወት ከም ዝሰዓበ ገሊጾም። ንሳቶም ኣስዒቦም፣ ቀንዲ ጠንቅታት ሓደጋታት ምልክታት ትራፊክ ዘይምኽባር፣ ርሕቀትካ ዘይምሕላው፣ መስተ ሰቲኻ ምምራሕ፣ ክቱር ናህሪ፣ ቀዳምነት ዘይምሃብን ካልእን ከም ዘጠቓልል ብዝርዝር ኣብሪሆም። ኣዛዚ ፖሊስ ዞባ ማእከል ሜጀር ሃብተ ገብሩ ብወገኑ፣ ሳዕቤናት ጥሕሰት ሕጊ ንምግታእን ንምቁጽጻርን ቀጻሊ ጎስጓሳትን ኣስተምህሮታትን ከም ዝካየድ ብምጥቃስ፣ መራሕቲ ተሽከርከርቲ ንዝወሃቦም ሓበሬታ ኣብ ተግባር ንምውዓልን ሓደጋታት ንምጉዳልን ብሓላፍነት ክሰርሑ ኣተሓሳሲቡ። ተሳተፍቲ ብወገኖም፣ ኣብ ድሕነት ነፍሶምን ኣከባቢኦምን ኣተኪሩ ዝወሃብ ኣስተምህሮኣዊ ጎስጓሳት ቀጻልነት ክህልዎ ብምዝኽኻር፣ ጻዕቂ ምንቅስቓስ ተሽከርከርቲ ኣብ ዘለዎ ከባቢ ዝነግዱ ሸቃጦ ስጉምቲ ክውሰደሎም፣ ከምኡ እውን ንኣጋርን ተጠቀምቲ ብሽክለታን ተመሳሳሊ ጎስጓስ ክካየድ ዝብል ርእይቶታት ኣቕሪቦም። ኣብ ንኡስ ዞባ ሰንዓፈ ንልዕሊ ሓደ ወርሒ ኣብ ዝቐጸለ ወፍሪ ክረምታዊ ልምዓት ዝተሳተፉ ተምሃሮ ንዝተመደበሎም ስራሕ ብዓወት ከም ዝዛዘሙ ተሓቢሩ። ሓላፊ ኣብያተ ትምህርቲ ኣብ ንኡስ ዞባ ሰንዓፈ መምህር ዑመረዲን መሓመድ ኣብ ዝሃቦ መብርሂ፣ 490 ተምሃሮ ኣብ ውሽጢ ከተማ ሰንዓፈ ኣብ ሰለስተ ንቑጣታት ተመዲቦም ኣብ ምዕቃብ ሓመድን ማይን፣ ምኹዓት ንፈልስታት ዝኸውን ጎዳጉድን ምግራብን ብልዑል ወኒ ከም እተሳተፉ ገሊጾም። ኣይለይቲ መምህራን ብወገኖም ተምሃሮ ኣብ ንኡስ ዕድሚኦም ንባህሪ ስራሕ ክፈትዉ፣ ከድንቑን ክሕብሕቡን እቲ ወፍሪ ዓቢ ኣስተዋጽኦ ከም ዘለዎ ብምግላጽ፣ በዚ መዳይ እዚ እውን ብዙሕ ረብሓታት ከም ዘለዎ ኣብሪሆም። ኣባላት በዓል ስልጣን ኣግራብን እንስሳ ዘገዳምን ኣቶ ግርማይ ስዩምን ኣቶ ኣላይ ተወልደ ብርሃንን ኣብ ዝሃብዎ ሓበሬታ፣ እቲ ወፍሪ ኣካል ናይቲ እንሓርሶ ስቡሕ፣ ዘይንሓርሶ ድማ ልሙዕ ክኸውን ዝሰላሰል ዘሎ መደባት ከም ዝኾነ ብምጥቃስ፣ ብወገን ተምሃሮ ንዝረአ ቅሩብነትን ተወፋይነትን ሞጊሶም። ዝስዕብ ዜና ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኣብ ልዕሊ ሰራሕተኛታት ረድኤት ውድብ ሕቡራት ሃገራት ዝካየድ መጥቃዕትታት ዓመታዊ እናወሰኸ ይመጽእ ከም ዘሎ ጸብጻብቲ ውድብ ገሊጾም። ኣብ 2025 በቲ ኣብ ዝተፈላለያ ሃገራት ብዝተፈጸመ መጥቃዕትታት ልዕሊ 900 ሰራሕተኛታት ረድኤት ከም ተቐትሉ፣ ከም ዝቖሰሉን ከም ተጨውዩን እቶም ጸብጻባት ኣረዲኦም። ዝበዝሑ ካብቶም ግዳያት ኣብ ወሽመጥ ቃዛ ኣብ ዝካየድ ዘሎ መጥቃዕትታት እስራኤል ከም ተቐትሉ ዝገለጸ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረሽ፣ ንድሕነት ሰራሕተኛታት ረድኤት ዝግበር ጻዕሪ ከም ዝጎደለ ወቒሱ። ኣብ ዝሓለፈ ዓመት ልዕሊ 350፣ ኣብ ዝሓለፈ ሸውዓተ ኣዋርሕ ናይዚ ሒዝናዮ ዘለና ዓመት ድማ ልዕሊ 80 ሰራሕተኛታት ረድኤት ብመጥቃዕትታት ከም ተቐትሉ ተፈሊጡ ኣሎ። ሃገራዊ ዕዳ ኣሜሪካ ናብ 40 ትሪልዮን ዶላር ከም ዝዓረገ ጸብጻብ እታ ሃገር ሓቢሮም። እቲ ኣሃዝ ምስቲ ናይ ቅድሚ 10 ዓመት ዝነበረ ዕዳ ክነጻጸር ከሎ ብዕጽፊ ከም ዝወሰኸ እቶም ጸብጻባት የረድኡ። ኣሜሪካ ብፍላይ ኣብ ጽላት ምክልኻል ትገብሮ ዘላ ልዑል መጠን ወጻኢታት ካብ ቀንዲ ጠንቂ ናይቲ ናህሪ ምዃኑ ክኢላታት ይጠቕሱ። ካብ 2022 ናብ ዩክሬን ኣስታት 200 ቢልዮን ዶላር ዝትመን ወተሃደራዊ ደገፍ ዝለኣኸት ኣሜሪካ፣ ኣብ ኢራን ኣብ እተካይዶ ዘላ ወተሃደራዊ ወፍሪ ልዕሊ 37 ቢልዮን ዶላር ወጻኢ ከም ዝገበረት ይሕበር። ወተሃደራዊ ዓቕማ ንምድንፋዕ ኣብዚ ዓመት እዚ ልዕሊ 900 ቢልዮን ዶላር ዝሰልዐት ኣሜሪካ፣ ዝመጽእ ዓመት ነቲ ኣሃዝ ናብ ልዕሊ 1 ትሪልዮን ዶላር ክብ ከተብሎ ከም ትኽእል ኣሚታ ኣላ። ኣብ ሪፓብሊክ ማእከላይ ኣፍሪቃ ትማሊ 19 ነሓሰ ኣብ ዘይሕጋዊ መዐደኒ ወርቂ ብዘጋጠመ ምህማም መሬት ልዕሊ 100 ሰባት ከም ዝሞቱ ይቃላሕ ኣሎ። ዝተደብዩ ግዳያት ከም ዘለዉ ዝጠቐሱ ሰብ መዚ እታ ሃገር፣ ቁጽሪ ምዉታን ክውስኽ ከም ዝኽእል ኣሚቶም ኣለዉ። እቲ ሰብኣዊ ክሳራ ኣብ ዝሓለፈ ቀረባ ዓመታት ኣብታ ሃገር ብተመሳሳሊ ክስተት ካብ ዝወረደ ክሳራታት እቲ ዝዓበየ ክኸውን ከም ዝኽእል ይግመት። ሪፓብሊክ ማእከላይ ኣፍሪቃ ብጸጋታት ወርቂ ሃብታም እኳ እንተኾነ፣ ብሰንኪ ጸጥታዊ ዘይምርግጋእ ዝበዝሐ መስርሕ ዕደና ካብ ምቁጽጻር መንግስቲ ወጻኢ ምዃኑ ጸብጻባት የረድኡ። ኣብታ ሃገር ኣብ ዝሓለፈ ወርሒ ሰነ ብዝተኸስተ ተመሳሳሊ ሓደጋ ብውሕዱ 30 ሰባት ከም ዝሞቱ እዩ ዝሕበር። ዓመታዊ ኣህጉራዊ ዋዕላ ሮቦት ትማሊ 19 ነሓሰ ኣብ ህዝባዊት ሪፓብሊክ ቻይና ተኸፊቱ። ዕላማ እዚ ኣብ ከተማ ቤጂን ዝካየድ ዘሎ ንሓሙሽተ መዓልታት ዝቕጽል ዓለማዊ ዋዕላ፣ ገስጋስ ፍርያት ሮቦት ንምግምጋምን ኣብቲ ጽላት ዝግበር ወፍሪ ክብ ንምባልን ምዃኑ ተገሊጹ ኣሎ። ኣብዚ ክሳብ 23 ነሓሰ ዝጸንሕ ኣህጉራዊ ኣጋጣሚ፣ ኣስታት 300 ኩባንያታት ቴክኖሎጂ ልዕሊ 3000 ፍርያት ኣቕሪበን ኣለዋ። ዝበዝሕ ካብቲ ፍርያት ኣብቲ ጽላት ገዚፍ ወፍሪ ትገብር ናይ ዘላ ህዝባዊት ሪፓብሊክ ቻይና ምዃኑ ጸብጻባት ሓቢሮም። ኣብዚ ናይ ሎሚ ዓመት ዋዕላ መፍረ ሮቦት ንምምዕባል ኣብ መንጎ ሃገራት ናይ ቢልዮነራት ዶላር ስምምዓት ክኽተም ትጽቢት ይግበር። ፕረዚደንት ዶናልድ ትራምፕ ኲናት ብሰላም ንምዕራፍ ምስ ኢራን ዝካየድ ዝርርብ ክቋረጽ ትእዛዝ ከም ዘመሓላለፈ ተገሊጹ። ኢራን ኣብ ዘተ ሰላም ብዘለዋ ቅሩብነት ከም ዘይዓገበ ብምጥቃስ እዩ ፕረዚደንት ትራምፕ ንተዛታዪ ጉጅለ ኣሜሪካ ዲፕሎማስያዊ መደባታ ከተቋርጽ ኣዚዙ ዘሎ። ኢራን ኲናት ብሰላም ንምዕራፍ ድልውነታ ክሳብ እተርኢ ክጽበ ምዃኑ ዝገለጸ ፕረዚደንት ትራምፕ፣ ቅሩብነት ምስ ዘይህልዋ ግና እቲ ፍታሕ ኣብ ኢዱ ከም ዘሎ ኣጠንቂቑ። ኣብ ልዕሊ ኢራን ከቢድ ወተሃደራዊ ስጉምቲ ክወስድ ከም ዝኽእል ክሕብር ዝጸንሐ ፕረዚደንት ዶናልድ ትራምፕ፣ ብቁጠባ ንምንብርካኻ ካብን ናብን ወደባታ ኣብ ልዕሊ ዝካየድ ምንቅስቓስ መራኽብ ንዝወሰኖ እገዳ ከትርሮ ምዃኑ ኣነጺሩ ኣሎ። ኣሜሪካን ኢራንን ነቲ ኲናት ብሰላም ንምዕራፍ ኣብ ዝሓለፈ ወርሒ ሰነ ናይ ምርድዳእ መዘክር ብምፍርራም፣ ኣብ ውሽጢ 60 መዓልታት ኣብ ናይ መወዳእታ ስምምዕ ንምብጻሕ ክዛተያ ከም ተረዳድኣ ዝዝከር እዩ። ይኹን እምበር፣ ኣብ ስምምዕ ክበጽሓ ዝመደብኦ ናይ ግዜ ገደብ ብ17 ነሓሰ ብዘይፍረ ከም ተዛዘመ ይፍለጥ። ብኻልእ ወገን፣ ሕቡራት ኢማራት ዓረብ ካብ ኢራን ሚሳይላት ከም ተተኮሰላ ብምኽሳስ፣ ምስኣ ዝጸንሓ ንግዳውን ቁጠባውን ዝምድና ከም ዘቋረጸቶ ብወግዒ ገሊጻ። ይኹን እምበር፣ ነቲ ክሲ ዝነጸገት ኢራን፣ ሃገራት ማእከላይ ምብራቕ ዞባዊ ጸጥታ ንምውሓስ ብሓባር ክሰርሓ ጸዊዓ ኣላ። ኣሜሪካ ኣብ ልዕሊ ሰብ መዚ ኣህጉራዊ ቤት ፍርዲ ገበነኛታት ተወሳኺ እገዳ ከም ዘጽደቐት ሓቢራ። እዚ ሓድሽ እገዳ ንፕረዚደንትን ጠበቓ ናይቲ ቤት ፍርድን ከም ዘጠቓልል ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ገሊጾም። ኣሜሪካ ኣብ ኣሰራርሓ ናይቲ ትካል ዘለዋ ዕቀባታት ብምጥቃስ እያ ነዚ ኣብ ኣህጉራዊ ባንክታት ንዘሎ ንዋይ ዘደስክል እገዳ ከም ዝወሰነት ሓቢራ ዘላ። ነቲ ስጉምቲ ዝኾነነ ቤት ፍርዲ ገበነኛታት ንኣህጉራዊ ሕጋጋት ዘቆናጽብ ምዃኑ ኣፍሊጦም። ኣሜሪካ ኣብ ዝሓለፈ ዓመት እውን ኣብ ልዕሊ ዝተወሰኑ ሰብ መዚ ናይቲ ቤት ፍርዲ ተመሳሳሊ ስጉምቲ ወሲዳ ምንባራ ዝዝከር እዩ። ኣህጉራዊ ቤት ፍርዲ ገበነኛታት ዕላማ ክኾኑ ኣብ ልዕሊ ዝተመርጹ ዝተወሰኑ መራሕቲ ጥራይ ብምትኳር ክሰርሕ ምጽንሑ ዝወቕሳ ብርክት ዝበላ ሃገራት ኣባልነተን ናይ ምስሓብ ስጉምቲ ክወስዳ ጸኒሐን ኣለዋ። ኣብ ሓምለ 2002 ዝተመስረተን ኣሜሪካን ሩስያን ንዝርከበአን ብርክት ዝበላ ሃገራት ዘይጥርንፍን ኣህጉራዊ ቤት ፍርዲ ገበነኛታት ተኣማንነቱ እናጎደለ ክመጽእ ምጽንሑ ይግለጽ። ኣብ ማእከላይ ሸነኽ ናይጀርያ ኣብ ዝተኻየደ መጥቃዕቲ ብውሕዱ 25 ሰላማውያን ሰባት ከም ተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። በቲ መጥቃዕቲ ዓሰርታት ከም ዝቖሰሉን ኣብ ንብረትን ኣባይትን ከቢድ ዕንወት ከም ዝሰዓበን ሰብ መዚ ጸጥታ ናይጄርያ ሓቢሮም ኣለዉ። እቲ ኣብ ክፍለ ሃገር ፕላቲዩ ዝተፈጸመ መጥቃዕቲ ቀቢላዊ ምትፍናን ዘንቀሎ ክኸውን ከም ዝኽእል ኣፈናዊ ግምታት ኣሎ። መንግስቲ ናይጄርያ ፈጸምቲ ናይቲ መጥቃዕቲ ንምሓዝ ናብቲ ከባቢ ተወሳኺ ሰራዊት ኣዋፊሩ ኣሎ። ሰፊሕ ክፋል ናይጄርያ ኣብ ትሕቲ ሽበራውያን ዕጡቓት ወዲቑ ብምህላው፣ ጸጥታ ንምውሓስ ዝካየድ ወፍሪ ኣድማዒ ክኸውን ከም ዘይከኣለ እዮም ናይ ቀረባ ተዓዘብቲ ዝጠቕሱ። ካብ 2009 ኣብ ሰሜናዊ ክፋልታ ምዕራብ ኣፍሪቃዊት ሃገር ብዝካየድ ዘሎ መጥቃዕትታትን ግጭታትን ልዕሊ 40,000 ሰባት ከም ተቐትሉን ሚልዮናት ካብ ኣባይቶም ከም እተመዛበሉን ጸብጸባት የረድኡ። ዜናታት ንምጥቕላል እምበኣር ኣርእስቲ ዜና ክደግመልኩም። ሃገራዊ ዋዕላ ሕርሻዊ መጽናዕትታት ኤርትራ 2026 ሎሚ 20 ነሓሰ ኣብ ኣስመራ ተኸፊቱ። ኣብ ከተማታት ካስልን ሃኖቨርን ጀርመን ህዝባዊ ሰሚናራት ተኻይዱ። ፖሊስ ትራፊክ ዞባ ማእከል ኣብ ድሕነት ትራፊክ ጽርግያ ዘተኮረ ኣስተምህሮኣዊ ጎስጓስ ኣካይዱ። ኣብ ልዕሊ ሰራሕተኛታት ረድኤት ሕቡራት ሃገራት ዝካየድ መጥቃዕትታት ከም ዝወሰኸ ተገሊጹ። ሃገራዊ ዕዳ ኣሜሪካ ናብ 40 ትሪልዮን ዶላር ከም ዝዓረገ ጸብጻብቲ ሃገር ሓቢሮም። ኣብ ሪፓብሊክ ማእከላይ ኣፍሪቃ ኣብ ዘይሕጋዊ መዐደኒ ወርቂ ብዘጋጠመ ምህማም መሬት ልዕሊ 100 ሰባት ሞይቶም። ነዚ ሰዓት ዝተዳለወ ዜናታት ተዛዚሙ ኣሎ። ምስ ትርፉ መደባትና ንሓድገኩም። ብወገነይ ብሩኽ መዓልቲ።